حزب السلام تنا تقبلوا فنونا أب مكتال تركوا زخبركم تعذبتنا كم يوعيلكم نلوم عربي سلاسة جنبت فرق معلتن فرانس تدالوا هجراون زينات تحيزلكم قريبا زلخو في المنظومة نكتالكم بخبرنا عدمكم بقندر سيزنا في اللم عزازي إز معراب برغادير جنرال إيو في الساية أب نؤزبات سنة سمينارا كايدو ሚኒስትር ሕርሻ ኣብ ንጥፈታት ሃብቲ እንስሳን ጥዕና ጥሪትና ተባብዓ ገስጋስ ከም ተመዝገበ ሓቢሮም መበል 34 ዓመት ጽምብል ናጽነት ኤርትራ ኣብ ወጻኢ ብልዑል ማዕርግ ተባዒሉ إسرائيل أب وشمت كازام قرأت تخص خجبر بأمريكا نزقرب حدش إما مخن تقبلته تغاليهم إيران تاجيكستان أب وسنت عودتها زمدنا إن مدفعنا ينتحذ بارسلم تفراري من صحافي بايتو تا روسيا سرجي شيغو هاجرون مس إيران زلوا وتهدراون متحبار من عباي كم تسرح قالاتيو زرزر زينا أزازي إز معراب حيلتات مكلخال إيرترا برغادير جنرال إيو في السهاية حليباي مسمرنا درعنا بزبلار استي ب20 شعاتن قنبات عن نوزوبات السنة نعزز السراويت حلفتن سرحتنياتاتن جنافر منسترتات هقدافن هقراويان محبراتن سمينارا كايدو هزبي إرترا بمريحنة هزباو قنبار نخلو وشتاون قداماون تسابوتاتن مكيتو كمون زدت حلال خان تسونكورن مدرخات سجيرون أتنتو خراقاقتن لولاونتو كوحسن زخالة سالا أب مسمرو زتنعن كبر واقاز خفلن مخانو بسفي حزبرها برغادير جنرال إيوب لمعاتن دحنتن هاجرون بز خبرات ذهب كبرتات سلاز الرقاقات أب حدثت ولودات بقبوء خسرت كلهم زملكتهم أكلات بعتب كسرحو لو خمس قبا أسمير اللوم إيرتراوي هاجراونتن مننتن مدرعن مخلعن نحدا أكال ترايز قدف عماما يكونن زبالة برغادير جنرال إيو في الساحة منسيات نتصر علامة تعرن أمنتن عاتقهم مرحت زوات مدبات بمخان نعوتو بزلعالة وفاينت كساتو في الزخاخيروم تساتفت بزهابو رئيتون واناونتن أقداسنتن نايت سمينار بمتقاس منسياتن سراويتنا تزلو وخبابيتات بسفيحو خكايد تمحتسينهم ሚኒስትር ሕርሻ ኣብ ዝሓለፈ ናይ ናጽነት ዓመታት ኣብ ንጥፈታት ሃብቲ እንስሳን ጥዕና ጥሪትና ተባብዓ ገስጋስ ከም ተመዝገበ ሓቢሩ ጨንፈር ህዝባዊ ርክባት ዝለኣኾ ጸብጻብ ኣሎ ሚካኤል ሃድጉ ከቕርቦ እዩ ሚኒስትር ሕርሻ ኣብ ዝሓለፈ 34 ናይ ናጽነት ዓመታት ጥዕና ጥሪት ኣብ ምውሓስ ከምኡውን ብሰንኪ ሕማማት ጥሪት ዝስዕብ ዝነበረ ቁጠባ ሃስያ ኣብ ምጉዳል ኣተባባዒ ገስጋስ ከም ተመዝገበ ሓቢሩ ጨንፈር ህዝባዊ ርክባት ናይቲ ሚኒስትር ኣብ ዝለኣኾ ጸብጻብ ዝተፈላለዩ ሕማማት ጥሪት ንምቁጻር መንግስቲ ጉዱድ መደብ ክታበት ብምትእትታው ኣብ 1993 ልዕሊ 67 ሚእታዊ ዝነበረ መልከፍቲ ተመሓላለፍቲ ሕማማት እንስሳ ናብ ዝተሓተ ደረጃ ከም ዝወረደ ኣብሪሁ ዝዓወት እዚ ክምዝገብ ዝተኻለ ካብ 2013 ዓመታዊ 2.5 ሚልዮን ጥሪት ኣንጻር ሕማማት ጎልሓይ መሰል ጠለበጊዕ ፍሮማይ ከብቲ ፍሮማይ ጠለበጊዕ ኣናሶን ካልእን ብምኽታብ ክሰት ሕማማትን ሞትን እንስሳ ብምግታን ምቁጻርን ውጽኢታዊ ስራሕ ስለ ዝተሰላሰለ ከም ዝኾነ እቲ ሓበሬታ የነጽር ኤርትራ ኣብ መጥፋእ ተመሓላለፈ ሕማም ጎልሓይ ካብ ዝተዓወታ ሃገራት ሓንቲ እያ ዝበለት ሓበሬታ ሳላ ዝተገብረ ሓያል ጻዕሪ ኣብ 2005 እቲ ሕማም ጥቕላላ ካብ ኤርትራ ከም ዝጠፈ ዝረጋግጽ ወርቂ መዳልያን ወረቐት ምስክርን ካብ ዓለማዊ ውድብ ጥዕና እንስሳ ከም እተቐበለት ዘኪሩ መፍረ ደርሁ ብዝምልከት ኣብ እዋን ናጽነት ብዘይካተን ኣብ ገጠራት ብልምዲ ዝተሓዛ ዝነበራ ደርሁ ገደና ምርባሕ ደርሁን ምፍራይ እንቃቑሖን ከም ዋኒን ዝሕዞ ሰብ ኣዝዩ ውሕድ ብምንባሩ ካብ ጽባሕ ናጽነት ግና ምሩጻት ዓሌታት ደርሁ ንተጠቀምቲ ምዕዳል ከም ተጀመረ ዝጠቐሰ ጸብጻባት ሚኒስትሪ ሕርሻ ኣብዘን ዝሓለፋ 34 ዓመታት ኣስታት 113,000 ዓሌታት ኣዴታት ማለት ፓረንት ደርሁ ናብ ሃገር ከኣትዋ ከለዋ ኣስታት 7.5 ሚልዮን ሓደ ወርሒ ዝዕድመን ጨቓዊት ናብ ተጠቀምቲ ከም ተዘርግሓ ኣፍሊጦም ኣብ መፍረን ህብ እውን ኣብ 1991 ደረጃ ሃገር ኣስታት 19,000 ዝነበረ ዕስለ ኣናህብ
ብዘገምታ ዕቤት እናርኣየ ኣብ 2025 ናብ ልዕሊ 46,000 ከም ዝዓበየ እቲ ናብ ኤሪና ዝተላከ ጸብጻብ የነጽር። ኣብዚ እዋን መብዛሕትኡ ባህላዊ ቆፎታት ብዘመናውን ጋብላውን ቆፎታት እናተተከ ይመጽእ ምህላው ካብ ጠቕላላ ዘሎ ቁጽሪ ዕስለታት ኣናህብ ድማ እቲ 51% ኣብ ዘመናዊ ቆፎታት 41% ኣብ ባህላዊ ቆፎታት ዝተረፈ 8% ድማ ኣብ ጋብላዊ ቆፎታት ከም ዘሎ እቲ ሓበሬታ የመልክት። መበል 34 ዓመት ጽምብል ናጽነት ኤርትራ መስመርና ድርዕና ብዝብል ቴማ ኣብ አዲስ አበባ ኢትዮጵያ፣ ዋሽንግተን ዲሲ፣ አትላንታን ሲያትልን ሕቡራት መንግስታት ኣሜሪካ፣ ዑማን፣ ባሕሬንን ዮርዳኖስን ከምኡውን ዛምቢያን ዚምባብዌን ብኽብ ዝበለ ማዕርግ ተባዒሉ ከካብ ቦትኡ ዝበጽሕና ሓበሬታ ብመልክዕ ጸብጻብ ተዋሂዱሎ ዳናይ ተስፋዝጊ ከተቕርቦያ። ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ብ26 ጉንበት ኣብ ኣዳራሽ ማእከላይ ቤት ጽሕፈት ሕብረት ኣፍሪቃ ሰፊሕ ሱታፌ ኣብ አዲስ አበባ ዝመደበሮም ዲፕሎማሰኛታት ሓለፍቲ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ዝተረጋገጸሉ ብሃገራዊ መዛሙር ኤርትራን ሕብረት ኣፍሪቃን ዝተሰነየ ስነ ስርዓት ኣካይዱ። ፈጻሚ ጉዳያት ኤምባሲ ኤርትራ አቶ ቢንያም በርሀ ኣብ ዘስምዖ ቃል ጽምብል ናጽነት ኤርትራ ምስ መዓልቲ ምምስራት ሕብረት ኣፍሪቃ ዝውዕለሉ ምኽንያት ተራ ኣጋጣሚ ከም ዘይኮነ ብምጥቃስ ፍትሓዊ ቃልሲ ህዝቢ ኤርትራ ንመሰል ርእሰ ውሳኔ መሰረታዊ ኣካል ናይ ሓፈሻዊ ቃልሲ ኣህዛብ ኣፍሪቃ ንመሰል ርእሰ ውሳኔ ስለ ዝኾነ ሰላምን ርግኣትን ኤርትራ ድማ ምስ ሰላምን ርግኣትን ኣሓት ሃገራት ኣፍሪቃ ስለ ዝተኣሳሰሩ ክብል ኣረዲዩ። ማሕበራዊ ስኒት ህዝቢ ኤርትራ ኣብ መስርሕ ሓባራዊ ዕጥቃውን ብፖለቲካውን ቃልሲ ዝተሃንጸ ምዃኑ ብምሕባር ድማ እዚ ብሃገራዊ መንነትን ሃገራውነትን ዝተደረዐ ክብሪ ዓንዲ ማእከል ህላወን ዘላቕነትን ኤርትራ ከም ዝኾነ ገሊጹ። ኣብቲ ብባህላዊ መደብን ስእላዊ ምርኢትን ዝወቀበ ኣጋጣሚ ንታሪኽ፣ ባህሊ፣ ኣነባብራን ገስጋስ ልምዓታዊ መደባትን ኤርትራ ዘርኢ ናይ ቪድዮ መደብ ቀሪቡ። بتمساسالي مبه 34 ዓመት ጽምብል ናጽነት ኤርትራ ኣብ ዋሽንግተን ዲሲን ከባቢኣን ካብ 17 ክሳብ 25 ጉንበት ብልዑል ተሳትፎ ዜጋታት ወጻእተኛታት ኣዕሩኽ ኤርትራን ዲፕሎማሰኛታትን ከምኡን ወከልቲ ክፍሊ ጉዳያት ወጻእ ኣሜሪካ ኣብ ዝተረኽብሉ ብውዕውዕ መንፈስን ብዝተፈላለዩ ንጥፈታትን ክካየድ ቀንዩ። ብ23 ጉንበት ብባንዴራታት ኤርትራን ህዝባዊ ግንባርን ጭርሖ መዓልቲ ናጽነትን ዝወቀባ ዓሰርተታት መካይን ዝመርሑ ዜጋታት 8 ኪሎ ሜትር ዝሸፈነ ሰልፍ ድሕር ምክያድ ኣብ ቀጽሪ ኤምባሲ ኤርትራ ተኣኪቦም ዝነበሩ ኣማኢት ኤርትራውያን ተጸንቢሮም ዕሙር ጓይላ ብምትካል ጸንቢሎም። ንምሸቱ ድማ 140 ኣምባሳደራት፣ ዲፕሎማሰኛታት፣ ወከልቲ ኤምባሲታት ኣዕሩኽ ኤርትራን ወከልቲ ክፍሊ ጉዳያት ወጻኢ ኣሜሪካ ከምኡን ወከልቲ ማሕበረኮም ዝተረኽብሉ ብኤምባሲ ኤርትራ ዝተዳለወ እንግዶት ተኻይዱ። ኣብቲ ባህላዊ ምግብን ኣልባሳትን ብሄራት ኤርትራ ዝተንጸባረቐሉ ኣጋጣሚ ፈጻሚ ጉዳያት ኤምባሲ ኤርትራ አቶ ብርሃነ ገብረ ህይወት ኤርትራ ኣብ ኣህጉራዊ ዝምድናታት ዓበይቲ ዓወታት ብምምዝጋብ ምስ ዝተፈላለያ ሃገራት ጽቡቕ ዝምድናታት መስሪታ ከም ዘላ ብትኽተሎ ናጻን ዘይሻራውን ፖለቲካዊ መስመር ድማ ንክብርታተን መትከላታን ምስ ዘይጻረሩ ብሰፊሑ ትሰርሕ ከም ዘላ ኣነጺሩ። በአዛናጋዕ መደባ ዝተሰነየ ጽምብል ናጽነት ኤርትራ ኣብ ዋሽንግተን ዲሲን ከባቢኣን በአጋጣሚ ዕለት ኣብ ዝተወደበ ስፖርታዊ ግጥማት ንዝተዓወቱ ብምሽላም ከምኡን ኣብ ኣዳራሽ ኤርትራዊ ባህላውን ሲቪካውን ማእከል ብዝተኻየደን ልዕሊ 3000 ኤርትራውያን ዝተሳተፉ መደብ ተዛዚሙ። ኣብ አትላንታ ሲያትልን ዲሞይንን ዝነብሩ ኤርትራውያን እውን ተመሳሳሊ መደባት ብምድላው ናጽነቶም ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣፍሊጡ። እዚ ከምዚሉን ከሎ ኣብ ባሕሬንን ዑማንን ዮርዳኖስን ዝነብሩ ኤርትራውያን በብወገኖም ኣብ ዝወደብዎ ጽምብላት የውሃኖም ህዝብን መንግስትን ኤርትራ ከምኡን ንምዑታት ሓይልታት ምክልኻል ድሕር ምግላጽ ሃገራዊ መደባትን ምስማር ካብኦም ዝሕተት ከም ዘማልኡ ኣረጋጊጾም። بخال وجن أب لوساكا زامبيان هاراري زيمبابوين زركو إيرتراوين مسمرنا درعنا بزبل تيما بعسرنا 4 جنبت أبز كايدو معرق صنبلات أبو مبرات محبركمات أبز اسمعو قال حزب إيرترا سالاتي أب قالسنا ناصنت بحبراوي مسوات زخصكوسو ترير حادنتن معبول بوليتيكاوي بحلن روغن سلاماون من ببار أم مفتار كابز تعوت حزبتات حاده كم زخونه بمتقاس نزي كبرتات زي كم بلين عيننا كنحلو كم زقبا أغنزيبهم. فلتاتنا مويانان كلتنا نحفش حزبنا بزبل تيما بجنفر همامة الزوبة عن سباس تودبت هاش عيك نود دبتات من سيات بدرجان الزوباتات
ካብ 1928 ጉንበት ኣብ ንኡስ ዞባታት ሃበሮ ኣስማጥ ሓልሓል ዒላ ብርዕድ ዓተክሌዛን ሓመልማሎን ሓጋዝን ተኻይዱ እቲ ብደረጃ ተማሃሮ መንእሰያት ሰራሕተኛታትን ምምሕዳራት ከባብን ዝተኻየደ መደባት ዘመናውን ያታውን ባህሊ ጉጅለታት ቀያሕቲ ዕንበባ ያታው ቁንጅና ድራማ ትልሂት ሓፈሻዊ ፍልጠት ስነ ጽሑፍ ፈጠራዊ ሓሳብ ምህዞ ስእሊ ቅርጻ ዑደት ኣብ ልምዓታውን ታሪኻውን ቦታታት ከምኡውን መንእሰያት ዘገድስ ካልእ ንጥፈታት ዘጠቓለለ እዩ ነይሩ ኣብ ዝተኻየደ መዛዘም ስነ ስርዓት ሓለፍቲ ሃማመት ኣብተን ንኡስ ዞባታት ኣብ ዝሃቦ መግለጺ እቲ ብመልክዕ ውድድር ዝተኻየደ ቅነ ውሽጣዊ ዓቕምታትን ዝምባሌታትን መንእሰያት ንምምልላይ ዓብዪ ግደ ከም ዝነበሮ ገሊጾም ኣማሕደርቲ ናይተን ንኡስ ዞባታት ኣብ ዘቕርቦ መደረታት ውዳበታት መንእሰያት ብምሕያል ኩሉ መዳዊ ዓቕምታቶም ንምብርባር ንዝካየድ ዓመታዊ መደብ ዘለዎም ደገፍ ብምግላጽ ንዝያዳ ድማዕነት ውሁድ ተሳትፎ ናይ ኩሎም ኣካላት ክዓዝዝ ተላብዮም ቅነ ውዳበታት ሃማመት ዞባ አንሰባ ብደረጃ ንኡስ ዞባታት ጽባሕ 31 ጉንበት ዝዛዘም ክኾን ከሎ ብደረጃ ዞባ ድማ ኣብ መወዳእታ ወርሒ ሰነ 2025 ከም ዝካየድ ካብ ጨንፈር ሃማመት ዝተረኸበ ሓበሬታ የነጽር ዝስዕብ ዜናታት ወጻኢ ኩራት ተዓዘብትና ንምክትታልኩም ደጊምና ብኽብሪ ንዕደም እስራኤል ኣብ ወሽመጥ ቃዛ ግዝያዊ ምቁራጽ ተወስኺ ክግበር ብመገዲ ፍሉይ ልኡኽ ኣሜሪካ ማእከላይ ምብራቕ ስቲቭ ዊትኮፍ ንዘቕረበ ሓድሽ እማመ ከም ተቐበለቶ ቤት ጽሕፈት ዋይት ሃውስ ትማሊ 29 ጉንበት ኣፍሊጡ እቲ እማመ ኣብቲ ወሽመጥ ንሱሳ መዓልታት ምቁራጽ ተወስኺ ክግበር 10 እስራኤላውያን ጅሆታት ነጻ ክልቀቑን ሬሳታት ናይ 18 እስራኤላውያን ክርከብን ዝብል ነጥብታት ዝሓዘ እዩ ኣምሳኡ ድማ እስራኤል ቁጽሮም ዘይተገልጸ ፍልስጤማውያን እሱራት ክፈትሕን ሬሳታት ክትልእኽን እያ زانزيلون كله فلسطيناዊ ምንቅስቓስ ሓማስ ነቲ በአሜሪካ ዘቕረበ ተኽሲ ደው ናይ ምባል ሓድሽ እማመ የጽንዖን ይምርምሮን ከም ዘሎ ሓቢሮም ዝርዝር ናይ ዝሓድሽ እማመ እኳ እንተዘይተገልጸ ንምውፃእ ሰራዊት እስራኤል ካብ ወሽመጥ ቃዛን ምእታው ሰብኣዊ ረድኤትን ኣብ ግምት ዘእተወ ከም ዘይኮነ ግን ይሕበር ኣሎ በዚ ድማ እቲ እማመ ወሽመጥ ቃዛን ዘሎ ቅትለትን ጥሜትን ዝገትእ ከም ዘይኮነዮም ሰብ ስልጣን ናይቲ ምንቅስቓስ ዝወቕሱ ዘለዉ ምንቅስቓስ ሓማስ ዝኾነ ስምምዕ ምቁራጽ ተኽሲ ንምውፃእ ሰራዊት እስራኤል ካብቲ ወሽመጥ ዘጠቓልል ክኸውን ከም ዝግባእ ዝሕበር እስራኤል ኣብ ወርሒ ጥሪ 2025 ምስቲ ምንቅስቓስ ንዝበጽሓቶ ስምምዕ ምቁራጽ ተኽሲ ኣብ ወርሒ መጋቢት ብምጥሓስ ኣብ ልዕሊ ወሽመጥ ቃዛ ሰፊሕ ወተሃደራዊ ወፍሪ ተካይድ ከም ዘላ ዝፍለጥ እዩ ኢራንን ታጂኪስታንን ኣብ ወሰንቲ ዓውድታት ዝምድነአን ንምድንፋዕ ናይ ምትሕብባር ስምምዕ ተፈራሪማን ምክትል ፕሬዝደንት ኢራን መሐመድ ረዛ ዓርፍን ቀዳማይ ሚኒስተር ታጂኪስታን ኮኪር ራሱል ዞዳን ብ28 ጉንበታት ሰነድ ክታሞም ከም ዘንበሩ ተቃሊሖም እቲ ስምምዕ ንጽላታት ጸዓት ማሕበራዊ ድሕነት ቴክኖሎጂን መጓዓዝያ ባቡርን የጠቃልል ምክትል ፕሬዝደንት ኢራን መሐመድ ረዛ ዓርፍ ኣብ ዝሃቦ ጋዜጣዊ መግለጺ እቲ ስምምዕ ኣብ ዝሓፀረ እዋን ክትግበር ጸዊዖም ቀዳማይ ሚኒስተር ታጂኪስታን በወገኑ እቲ ስምምዕ ኣብ ምድንፋዕ ዝምድና ክልቲአን ሃገራት ብሓፈሻ ኣብ ዓውድታት ቁጠባ ወፍሪ ጥዕና ሳይንስን ቴክኖሎጂን ድማ ብፍላይ ኣብ ተራ ከም ዝጻወት ኣሚጡ ጸሓፊ ባይቶ ጸጥታ ሩስያ ሰርጌይ ሸይጉ ሃገሩ ምስ ኢራን ዘለዎ ወተሃደራዊ ምትሕብባር ንምዕባይ ብተወፋይነት ከም ትሰርሕ ቃልኣት እዮም ሰርጌይ ሸይጉ ነዝገለጸ ምስ ኢራናዊ መዘኑ ዓልክባር ኣሕመድያን ብ29 ጉንበት ኣብ ከተማ መስኮብ ዝገበሮ ርክብ እዮም ኣብ መንጎ ሩስያን ኢራንን ኣብ ኩሉ ዓውድታት ዝካየድ ምትሕብባር ይምዕብል ከም ዘሎ ዝሓበረ ሰርጌይ ሸይጉ ኣብ መንጎ መራሕቲ ክልቲአን ሃገራት ዝካየድ ስርዑ ርክባት ንልዑል ደረጃ ፖለቲካዊ ዘተ ሩስያን ኢራንን ከም ዘመልክት ኣነጺሮም እዚ ከምዚኢሉ እንከሎ ኣብ ትጋጣሚ ክልቲኦም ሰበስልጣን ኣብ ዞባውን ኣህጉራውን መድያት ዝካየድ ምትሕብባር ክድልድል ጸዊዖም ኩሉ መዳያዊ ዝምድና ሩስያን ኢራንን ብፍላይ ካብ ዝሓለፈ ቀረባ ዓመታት እናደንፈዐ ይመጽእ ከም ዘሎ ይግለጽ ታይላንድን ካምቦዲያን ትማሊ 29 ጉንበት ወተሃደራዊ ወጥርን ምህዳእ ብዝብል ዕላማ ካብ ዘከራኽረን ደቡባዊ ከባቢታት ሰራዊተን ንምስሓብ ተሰማሚዐን እዚ ዝተገልጸ ብ28 ጉንበት ኣብ መንጎ ሰራዊት ክልቲአን ሃገራት ሓጺር ናይ ተኽሲ ምልውዋጥ ከም ተኻየደ ኣብ ዝቃላሓሉ ዘሎ እዋን እዩ እቲ ስምምዕ ኣብ መንጎ ኣዘዝቲ ሰራዊት ታይላንድን ካምቦዲያን ኣብ ሰሜናዊ ምብራቕ ታይላንድ ድሕሪ ዝተኻየደ ርክብ ከም ተበጽሐ እዩ ዝግለጽ ዘሎ ኣብ ትርከብ እቶም ኣዘዝቲ ብመገዲ ሓባራዊ ኮሚቴ ዶባት ነቲ ዶባዊ ምስሓብ ብዝቐልጠፈ ንምፍትሑ ተረዳዲኦም ኣለዉ ታይላንድን ካምቦዲያን ነዊሕ ታሪኽ ዘለዎ ዶባዊ ምስሓብ ከም ዘለዎን ጸብጻባት ይሕብሩ
أب كفلها جر نيجر نيجيريا زوقع برتع زناب زسعب حدقات علقلق سباوي نواتاونا كبابيون عنوات كم زورة تقاليحهم بيت تفطروا حدقال على 10 سوات كم زموتون 10 تتدهيهم زت أف أخم زلون زحبرو سمز سبلاو دحنة تهجر كتر موتات كزايد كم زخ إلى أميتهم بزكازي بسنك تخستت حيالو أبايت تخمز عنون سفيحنا يحرش مريت كم تلمس سنتهم سمز حبيرهم أبتان معرب أفريقيا هاجر أب كلتشن عسران كلتن بستخستت مساسال حدقاتات لعلي 600 سوات كم زموتو تصابات يتقصون جرمن يوكرين ناي نوح رحكات ميسايلات بحبار كم زفريا مرح منغست جرمن فريدريك ميرز فليتوم تشانسلر فريدريك نز قالته ب20 شمونتن قنبت مس بريزيدنت يوكرين فولوديمير زيلنسكي كتما برلين زكايدو ركبيو منسترات مكلخال كلتين هاجرات نتي قداي بزملكت اب قربا غزي حبراو ناي مردا مذكر كم زفرارمو تشانسلر ميرز حبيروم اتي مدب يوكرين جزاء رئاسات كلاخل كمون كاب جزاء وصان زركبو وتهدراو علامات كتتقع كم زخنون غليصوم بيت صحفت كرملين ابزهبهم غلصي جرمنن يوكرينن ناي نوح رحقت ميسايلات بحبار كمعبلا تشانسلر جرمن زوسدو وساني نتيا بيوكرين زكايز زلو كينات زغادت كم زخونه وقيسوم اتمدب زيكازي جرمنا بكوينات يوكرين بقطتا تساتف كم زلا زرق مقانون حبيروم كورات عزبتنا زينا نمززا مارستات هدق ملكم أزازي إز معراب برغادير جنرال إيوب في الصحية بأن أزوبات السنة السمينار كايدو منيستر حرشا أبن فتاتات إنسسان تعنات ريتنا تبابع قسقاس كم تمزقبا حبيرون مبل 34 عمد سنبلنا صنت إيرترا أو وصاي بلعل معرك تبعيلو إسرائيل أب وشمت خازام قراص تخصص تدبر بأمريكان زقرب حدش إمامة خم تقبلته تقاليحو إيران تاجيكستان أب وسن تعودتات زمبلنا إن بنفعنا يمتحوار سممع تفراري صحفي بايتو تا روسيا سيرجي شيغو هاجرو مس إيران زلوا وتهدراو متحوار نعباي كان تسرح قالاتيو حفشاو زيناتات تزازيم الله مس زتروف مدواتنا نحدقكم بوغناي بروح معلتي